راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو سلام كبرا سمعتي نايلومي عربي عسرت تحساس كل تشعن عسران حدن فنونا يفلم الله على تاوزينا كنقدمنا أرستاتنو ኤርትራ ብትርከበን ሃገራት 293 ጋዜጠኛታት ተኣሲሮም ክብል ሲፒጄ ገሊጹ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣብ ኢትዮጵያ ዝካየድ ዘሎ ኩናት ደው ዝብለሉ ተኽእሎታት ንምምያጥ ናብ ግብፂ ሕቡራት ኢማራት ዓረብን ቱርክን ይበጽሕ ፈረንሳ ንሃገራት ኣፍሪቃ 10 ሚልዮን ዶዝ ክታበት ጸረ ኮሮና ቫይረስ ብሓገዝ ለጊሳ هذه إذاعة إرنا ናብ ዝርዝራቱ ምስ ንሰግር ድማ 2021 ብደረጃ ዓለም ዝበዝሑ ጋዜጠኛታት ዝተኣስሩላ ዓመት እያ ክብል ኣብ ኒውዮርክ ዝመደበሩ ኮሚቴ ምጥባቅ ጋዜጠኛታት ገሊጹ እቲ ኣህጉራዊ ትካል ብትሽዓተ ታሕሳስ ኣብ ዘውፅኦ መግለጺ ኤርትራ ኣብ ትርከበን ሓያሎ ሃገራት 293 ጋዜጠኛታት ተኣሲሮም ከም ዘለዉ ሓቢሩ ኣብዚ ዓመት እዚ ቻይና ብዝኣሰረቶም 50 ጋዜጠኛታት ቀዳማይ ደረጃ ክትሕዝን ከላ ሚያንማር 26 ቪየትናም 23 ቤላሩስ ድማ 19 ጋዜጠኛታትን ጸሓፍትን ምቕያድን ሲፒጄ ኣብ ጸብጻቡ ጠቒሱ ኣብ ትሕቲ ሰሃራ ካብ ዝርከባ ሃገራት ኣፍሪቃ ኤርትራ ን20 ዓመታት ዳህዮ ማጥፊኣቶም ብዘላ ልዕሊ 20 ዝኾኑ ጋዜጠኛታትን ጸሓፍትን ቀዳማይ ደረጃ ሒዛ ትቐጽላላ ኣብ ኩናት ትግራይ ተሸይማ ትርከብ ኢትዮጵያ እውን ኣብ ናጽነት ፕረስ ብትገብሮ ዘላ ደረትን ጋዜጠኛታት ምእሳርን ንኤርትራ ስዒባ ካለይትላ ኤርትራ ንዝሓለፈ ዓመታት ብናጽነት ፕረስ ካብ 180 ሃገራት ኣብ ድሕሪት ተሰሪዓ ትርከብ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ጄፍሪ ፈልትማን ኣብ ኢትዮጵያ ዝካየድ ዘሎ ኩናት ደው ዝብለሉ ተኽእሎታት ብዝምልከት ንምያጥ ናብ ግብፂ ሕቡራት ኢማራት ዓረብን ቱርክን ይበጽሕ ኣሎ ሓሙስ ትሽዓተ ታሕሳስ ዕዶቱ ጀመረ እቲ ፍሉይ ልኡኽ ኣብዘን ሃገራት ኣብ ጸንሓሉ ኣብ ተኽእሎታት ምቁራጽ ተኹስን ፖለቲካዊ ዘተ መንግስቲ ኢትዮጵያን ህወሓትን ክመክር ምዃኑ ዲፕሎማሰኛታት ይትንትኑ ኣቐዲሙ ናብ ዝተፈላለዩ ሃገራት ዞባ ብምብጻሕ ተመሳሳሊ ጻዕርታት ዘካየደ ኣምባሳደር ፌልትማን ኩናት ኢትዮጵያ ብዘተ ክፍታሕ ዝብል ዘቕረቦ እማሜ ክዕወት ኣይከኣለን ኣብ ኢትዮጵያ ዝካየድ ዘሎ ኩናት ደው ብምባል ኩሎም ወገናት ናብ ዘተ ክቐርቡን ህጹጽ ረድኤት ናብ ዘድልዮ ህዝቢ ድማ ብዘይ ዕንቅፋት ክባጽሓን ትደፍእ ዘላ ኣሜሪካ ዘቕረበቶ እማሜ እንተዘይተዓዊቱ ኣብቲ ኩናት ኢድ ኣለዎም ኣብ ልዕሊ ዝበለቶም ወገናት ተወሳኺ እገዳ ከተነብር ከም እትኽእል እያ ተጠንቀቕ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ጄፍሪ ፈልትማን ብዘይካ ምስ ኤርትራ ምስ ኩሎምቶም ኣብ ኩናት ኢትዮጵያ ዝሳተፉ ዘሎ ወገናትን ጎረባብቲ ሃገራትን ክዘራረብ ከም ዝኽኣለ ይግለጽ መንግስቲ ፈረንሳ ኣቐዲሙ ብዝኣተወ መብጽዓ መሰረት ንሃገራት ኣፍሪቃ ዝውዕል 10 ሚልዮን ዶዝ ክታበት ጸረ ኮሮና ቫይረስ ብሓገዝ ከም ዝሃበ ኣፍሊጡ ሚኒስትሪ ጉዳያት ወጻኢ ፈረንሳ ኣብ 8 ታሕሳስ ኣብ ዘርግሖ መግለጺ 300 ናይቲ ኣስትራዜኔካን ፋይዘርን ዝዓይነቱ ክታበታት ብመንገዲ ሕብረት ኣፍሪቃን ውድብ ጥዕና ዓለም ዝሰርዖ ክታበት ናብ ኩሉ ናይ ምብጻሕ መደብ ኮቫክስን ናብ 38 ሃገራት ኣፍሪቃ ከም ዝተኸፋፈለ ገሊጹ ኣብ ዝመጽእ ዓመት 120 ሚልዮን ዶዝ ንምልጋስ መደብ ከም ዘሎን እቲ 73 ሚልዮን ድሮ ከም ዝተዳለወን እቲ መግለጺ ብተወሳኺ ኣመልኪቱ ኣብ ዝበዝሐ ሃገራት ዓለም ብዝሒ ናይ ዝተኸትቡ ዜጋታትን ልዕሊ 60 ክበጽሕ እንከሎ ኣስታት 1.3 ቢልዮን ብዝሒ ህዝቢ ዘለዎ ኣህጉር ኣፍሪቃ ግና ክታበት ክረክብ ዝኽኣለ ብዝሒ ህዝባ 200 ጥራይ ምዃኑ እዩ ዝግለጽ ሓያሎ ሃገራት ኣፍሪቃ ነቲ ብመደብ ኮቫክስ ዝረኽቦ ዘለዋ ክታበታት ኮሮና ቫይረስ ኣብ ምግታእ ኣብ ቅድመ ግንባር ንዝርከቡ ሓካይም ሰራሕተኛታት ትካላት ጥዕና ኣረጋውያንን ሕዱር ሕማም ዘለዎምን ዜጋታትን ቀዳምነታት ኣብ ምሃብ ይርከባ ኣብ ኣፍሪቃ ኣብ መደብ ኮቫክስ ዘይተጸንበረትን ዛጊት ክታበት ጸረ ኮሮና ቫይረስ ዘይጀመረትን እንኩ ሃገር ኤርትራ ጥራያ ከብራ ሰማዕትና ዜና ተዛዚሙሎ ዕላል ምስ ንጉስ ዓርከይ ክስዕብዩ ሓቢርና ንከታተል راديو إيرنا راديو إيرنا كاب كتما باريس محلالف بإرتوران غازيطنياታት ዝዳሎ ነጻ ሬድዮ ዕላል ምስ ንጉስ ዓርከይ ናይሎም ዓመት ክረምቲ ተስፉ ኣዝመራ ጥራይ ኣይኮነን ሂብና ዘሎ ንመንፈስና እውን ኣሕዲስዎ ይርከብ ቅድሚ ራብዒ ተቢሉ
ድሕሪ ጥዑም ዝናብ መሬት ዝሕልሕል ምስ በለ ምስ ንጉሰ ዓርከይ ኮይና ክንዛወር ንኸተማ ገጽና ተበጊስናልኩም ካብ ኩሉ ኩርናዓት ዓለም ንመበቆል ሃገሮም ክበጽሑ ዝመጹ ኤርትራውያን ወጻእተኛታት እውን ኣብ መገዲ ንዕዘብ ኩላትና ብሓባር ኣብ ጎደናታት ኣዝመራ ዘወን ክንብል ከለና ንጉሰ ነቲ ኩነታት ተዓዚቡ እዚ ንርእሱ ንሓድነት ኤርትራውያን ከም ዘመልክት ነገረኒ ካብኡ ንላዕሊ ግና ነቲ ክረምቲ ንርእሱ ፖለቲካዊ መልክዕ ከትሕዞ ምስ ፈተነ ዝያዳ ተገረምኩ ብዘን ተዘይተቆምናልኩም ዝብላ ዘለዋ ሃገራት ነዚ ምስ ረአዮ ሕሩም ይበላ ነይረን ኢሉ ጠመተኒ ብሳተላይት ይሪኦ ኣለዋ ኢለዮ ሰሓቕኩ ሕቅኻ እኳ ኢኻ እንታይ ረኸለት ስራሕ ኣለወኒ ሓሰረት ብሕርቃንካ ኢለን የሉ እምበር ድማ በለኒ ሕርቃን ዝጥዕምቃና ብዘለዎ ድምፂ ነቲ ዓሲሉና ዝነበረ ጽቡቕ ስምዒት ከይዘርገልና ሰጊኤ ጽላትኻ ረሳዓዮም ዓመት ምዝዋርና ጥራይ ንግበር ኢለዮ ሶቕ በልኩ ንጉሰ ነዝተወሰነ ጊዜ ዝን ድሕሪ መባል ጽንሕ ኢሉ ካልእ ዓይነት ኣርእስቲ ዝበሎ ጀመረለይ ናይዞም መንእሰያትና ግና ኣይሕጉሰከን በለኒ ናብ ገለ ካብ ደገ ዝመጹ ዝመስሉ እናመልከተ እንተ ብራህለ ኢለ ተጸበኽዎ ካብ ናይ ደገ ማዕከናት ዜና ዝሰምዑ ዝተፈልየ ዓቀብ ዝረኺቦም ኢሉ ቀጸለ ናይ ባቂ ርሑሳት እዮም ድማ ወሰኸኒ ራእሲ ናይ ኤሮጳ ሒዞምልና መጺኦም ኢልካ ዲኻ ዝብል ሓውሲ ላግፂ በልክዎ ገለ ደቂቕ ተደናጊሩ ስቕ በለ ከም ግምተይ ንጉሰ ኤሮጳውያን ዝናብ ብብዝሒ ከም ዝረኽቡ ረሲዕዎ ይጸኒሑ ኣብዳ ነቲ ማይኮ ጸልዎ እዮም ዝብል መብርሂ ክህበኒ መረጸ ተመሊሱ ምስኩሪ እንዳኾነም ይመስለኒ ማይ ክኸውን ኩሉ ክዕዘምዝሙ ይኸጽምዖም ኣብዚ ግና ረአየ እንዶ ድሕሪ ማይ ክፍትወካ ዝክሊማ ኢሉኒ ኣበርክት ኣቢሉ ኣየር ናብ ውሽጢ ሳንቡኡ ሰሓበ ኣነ እውን ኣዕሚቕካ ምስትንፋስ ንጥዕናኻ ጽቡቕ ስለ ዝኾነ ከምኡ ገበርኩ ገለ መገዲ ስቕ ኢልና ምስ ከድና ግና ሓደ ክልቴና እንፈልጦ ኣብ ወጻኢ ነዊሕ ዝገበረ ሰብ ረኸብና ብሓባር ሻሂ ክንሰቲ ሓቲትና ድማ ናብ ሆቴል ሳቫና ኣቲና ኣብ ሓደ ኩርናዕ ኮፍ በልና ኩነታት ጥዕናታትና ቤተሰብ ስራሕ ናብራ ሓፈሻዊ ምስተሓታተትና ንጉሰ ናብቲ ዝርዝር ከኣቱ ተሃወኸ ኣድሞ ከመይ ለውጢ ጌራ ጸኒዓትካ በሎ ፍሽኽ እናበለ
ነዊሕ እንዲ ኮይኑ ኣብ 16 ዓመታት ዳ ብዙሕ ነገር እዩ ዝልወጠካ ቆልዑ ዝነበሩ ጎቢዞም ሰብ ማእከላይ ዕድመ ኣሪጎም እቶም ኣረግቶት ድማ ሞይቶም ብዙሕ ለውጢ ይበጃኻ ኢሉ ነክልቴና ጠመተና ከም እተረዳእ ኩሉ ብገጸይ ክገልጸሉ ፈተንኩ ኣብ ምዕባለ ጌርከ ዝረኣኸ ለውጢ በሎ ንጉሰ መዚ ካብ ወፃኢ ዝመጸ ኮይኑ ከጉስጉሰኒ ከም ዝመረጸ ኣይሰሓትክዎን ምዕባለ ክትብል ከለኻ ከመይ ማለትካይ ኢሉ ሰሓቐ ፈላጢና ኩነታት ንጉሰ ብምዕዛብ ድማ ገፊሕ ርእሲ ኢለ ዝብል መብርሂ ወሰኸ ሃገር ከመይ ተቐይራ ጽኒዓትካ ብሓፈሹ እቲ ለውጢ ማለት እየ ንጉሰ ዕትብ ኢሉ ይሓትት እቲ ሕብረተሰብ ዘሕጉሰካ እቲ መሰረታዊ ባህርያት እየ ጥፍኦን ምቕሉል ትስፉ ጭዋ ሕብረተሰብ እዩ ዘለና ገለ ነገራት ቀስ እናበሉ ልወጥህሉ ኣብቲ ሓፈሻዊ ባህሊ ተሪኢኻ ስነ ምግባራትና ገና ተዓቂቡ እዩ ዘሎ እየ ዝብል ኣነ በለና ነክልቴና እናጠመተ ንጉሰ ብዙሕ ደስ ዝበሎ ይመሰለን ህዝቢ ዳይ ሓቃ ህዝቢ እንዲ ተቐንዲ በለ እሞ በዚ ኣብ ሃገርና ዝርአ ዘሎ ምዕባለ ኸ ከመይ ኢሉ ቃል ዝጠፍኦ መሰለ ከመይ ተገሪምካ ዲኻ ክትብለኒ ኢሉ ሰሓቐት ጋሻ ንጉሰ እውን ካብ መስሓቐ የምለጠን ወላ ሓንቲ ዘገርም የብሉን ግድን ምዕባለ ዘይቀልጠፈ ኢልካ ምምራር ኣይድልን እዩ ነገራት ምስ ተጣጥሑ እቲ ምዕባለ ክብፅሕ እዩ ብምባል ነክልቴና ገረመና ገጽ ንጉሰ ዓርከይ ክለዋወጥ ከሎ ዝተባሃልኩ መጫፉርቱ ክኸውን ሓሲብዎ ካብ ዝነበረ ሰብ ከምዚ ዓይነት ዘረባ መውፅኡ ናብ ምሕናኽ ገጹ ዘምርሖ ኮይኑ ተሰማዓኒ ወይ እውን ደልየ ይኸውን ኣይፈለጥኩን ካብቲ ዘኽድካለ እዋን ለውጢ ረኣኸን ማለት ድዩ ዝብል ናብ ምውጣር ዝዛዘወ ሕቶ ድማ ኣቕረበሉ ለውጡ ዳሞ ናይ ግድን እንዲኽብሉ ገሊኡ ናብ ጽቡቕ ገሊኡ ድማ በንጻሩ ኢልዎ ጥራይ ስቕ በለ ኣብ ትሕቲ ቅርፂ ዝተረአየ ለውጥታት
كمي رابك مليسو حتتو قدود في الشغطان نار اي قاشانا بيناي ملكي عيمو خمسنا بس كايدا معرابوان ويون مبرقوان ويسي بتقدم طاليان نزو كل خانت زوسدو الجيزي إلوا كابت زازوزو معاقوا نقصة كلمة مملاسو نعايت متابلني سلامنتاي منباري تردأنن بستي ياب جيزي در جيزي نبري نتأثير كامبر بلو زلا قص زلو مسيلنا كلتينا بحبار سحاقنا قص نقصة رينا قنا نسحاقنا حتصلنا يو كمو مالت كاتو غينوس حق خلقا بزعلو تيزلا إلوا أرسن مغيار يمثل سرح كمي كمزرلو حتى تني دحن كمزرلو قلت كله ما بتاعت يوم زم كاب دقيز متسقنا نزم عباليد نقويم زبل زربا بمقلاح نقصة مليسو نابتر اسي قواسسو كاب دقيز مصو زبالو قجل يفلتني أنا كامل عالم زمتصب كما يجيرو حدا قجل خرأك أوش تاقر زلقا قام حدا قجل غطرق زي تقالس سبنا الناتورو يتوقل وقتني بلت فلاتينا نقصة بقليلو زقدفوي مثلا حقا سبنا الناتورو يتوقل وقتني أقول يا قلت متنا قنا كل إرتراو حدا يريتو بجيكا قل الشيطات ولهم ولا عسبات ولهم دلايكا إلو نقصة نتزبولو موحات إي مسل كابتب كلميو زنبار العلو مع قوى فليري تزلو شيط لي زبال إلو حتتو نو شيط سلازغني وفليرو يتزلو قال تحلقتينا والتي انتابلو مسلكا فليا تحساسواني جلوي من قصير ترازيتك إلهم زارونا يناهم يكونن فتلعبوا أجندا زلوي ومن ميلسو فليريتو زغرب فليريتو غبي ميتيل كاتفتشكا كابتن سبا أو مسن غبرين زولات سرقتها قراستوز لا تحساسوانيو تنقر نحد قرق قاقيقيلي سباو مثل من تلع إلو نكلتنا قلت إلو تأمتنا سباو مثل تليلن قناب فاشن سباو مثل انتاي مثل يقاق تعيز لك إلو ملأمو نتحسابو كنستنتن اللوز دلي مثل قالنا يتصدتا جيزي هبنا نقول سودا صراحة بيدي غزر لك إلو توازيت قاشا سحاقيكو قوتا تصريك الكون كابتي حتون الحلي نقوس سحاقي كم زحرقو تردعني نقوسة أب كندم ملاس نتفلاتينا نساقي مزم تقوم تلغة توديبك إلو حتتو
أنا زودبني يلن زغير مكا ساو خوينا بزعبا زي منقستي صبق طريق زارب نيره أبزي مس متقاقا قنا تزولو شقر تريو زبل ملس هابو أبزي ما تأمني جلو إذا قدمتي يتريني غزلقة بلو نقصه قرب سمعيتنا حوسه صبوك كرامتن مركابنا زي حقوسي قنات سبك طريق اللغاء ممحياش اي قبرن تمارو مساتنا ايكونن دو غزاوي مكينا قوننو نزا حدار مقبار كواسينا من الوقت انا زي فلطو تمنقصنا هبتم غيدو هلو هبتم زرغبكم والكسوات متسيخا قنا تادموس كم قدما وحدتي نابرا دما سماي عريقو بزح زي حقوس كويني رقب كوان زي بغط أباغ نريا خلنا ترايو تخاوز قرارات بوليتيكايو مسوله نقوسه كيك تصلفري هو قدي كوليفو كزاربو مرسه إذا كان من قصنا حيال كوي نمبر حسابون له علم كميدي حسابات لنا نيرا اقرأ أنا أقولكم كتمينا فتينو قناز تمي سبري قبزي إلو فاتت ألو هذا أنا كوانا اللغة أمي إلو توازيه ساندويش دو نزز إلو خا نتهوى هو في كوسو نقصه انتاي كأزز كحسب نجيزيو كابتر استرحقه إذا فلاتينا عبو تسعي يقمت بمخانو ترايو مقبازنا كم قبؤو سيدوا نقصون نزكاب إرترا وتسعي منبار حدا مقدر هوا مخانو يأمنو ليو كمتو مابكال عالم زنبرو مزانونا كنسرحن ناصنت كنستمقرن زقبأنا جيروغنا أي وصلون كم بعد نقصة زأمسلو جزاء رأسهم زحسرو مليئو من يوم كابتن وحيدو منازل لو عينت نزخونا قابا زينا تأمت كوا سمعت كي وسخه زارب عينت مخوانو فتخلو كمت نقصة تتصبي عينت زي مخوانون دس بلني إذا سبزي كمتم يحشنايو أبزبولو عدنا نورو نعنا تتصممو كافيكمون أيتم مارورو زبلنا عينت أيكونن كمز عينت سبات كبز حلنا تمنخو كبرات سمعتي مزقاشاز قبرنا علال إذا ترى يكون نيرو مغتصلتو أبزمت سمون كقروا لكم التصفى كسعشعو سلام كنكبر لنا النابل كدما افانوكم